ውዕሎና ምዕራይ። ንኽትጽብቕ ንኽትዝንጥ ጽቡቕ ኢኻ ትኽደን ምሽ? መቸም ትኽደኖ ትመርጽ ኢኻ። ስቕ ኢሉ ብዋዛ ዝተሰርሐ ክዳውንቲ ትመርጽን ኢኻ። ንፉዕ ሰፋያይ ዝሰፈዮ፣ ፍሉጥ ካምፓኒ ዘፍረዮ ክዳውንቲ መሪጽካ ኢኻ ትኽደን። ውዕሎኻ ንኽትጽብቕ፣ ህይወትካ ንኽትጽብቕ፣ ኣወዓዕላኻ ክትጽብቕ ኣለዎ። ንመዓልትኻ ክትውድኖ ኣለካ። ንግሆ ተሲእካ ክሳብ መስዩ ትድቅስ ዘሎ ግዜ ክትጽብቕ እንታይ ኢኻ ክትገብር ዘለካ? ሕጂ ንነግረኩም ብጭቡጥ ክሰርሑ ንዝኽእሉ ዝተፈተኑ እዮም። መዓልትኹም ዘጸብቑ እዮም። ካብ ንግሆ ክሳብ ምሸት እዚ እዚ ንግበር ክንበሃሃል ኢና። ተርታ ኣለዎም። ንስኻትኩም እውን ክትፈትዎ ኢኹም። ሓጸርቲ እዮም፣ ንኸተተግብሮም ግን ጥዑማት እዮም። ኣብ ሓጺር ግዜ ድማ ኣብ ህይወትና ለውጢ የምጽኡ እዮም። ሓደ ሓደ ክንገብሮም ዘለና እዩ፣ መዓልትና ክጽብቐልና መታን። ሓደ ሓደ ድማ ኣይ ክንገብሮ የብለይን እንብሎም እዮም። መዓልትኹም ከይባላሾ መታን ነዞም ዝነግረኩም ኣጸቢቕኩም ስምዑኒ ኢኹም። ካብ ኩሎም ዝመረጽኩሞም ድማ ኣብ ህይወትኩም ክተተግብሮ ድማ ቃል እተውለይ ኢኹም። ቅድሚኡ ግን ዝኸበርኩም ተኸታተልተይ፣ ኣብዚ ትሰምዕዎ ዘለኹም ኣርእስቲ ሕቶ ወይ ርእይቶ ወይ ከኣ ሓሳብ ተለኩም ኣብ ታሕቲ ጸሓፉለይ ከንብቦ እየ። ናብዚ ቻነል ድማ ሓደሽቲ ተለኹም ሳብስክራይብ ግበሩ ኢኹም። ነቲ በብግዜኡ ዝፍንወልኩም መሃርቲ ቪድዮታት ንኽትረኽብዎ ድማ ነታ ናይ ቃጭል ምልክት ጠውቕዋ ኢኹም። ክሳብ መወዳእታ ምሳይ ሓቢርኩም ስለ ዝተኸታተልኩምኒ ኣቐዲመ የመስግን። ናይ መጀመርያ ውዕለኻ ዘጸብቐልካ ተግባር ዓራትካ ምንጻፍ እዩ። ንኣሽቱ ነገራት እዮም ተደሚሮም ኣብ ዓቢ ቦታ ዘብጽሑኻ። ውዕሎኻ ንምጅማር ዓራትካ ምንጻፍ ናይ ዓወት ምልክት እዩ። ናይ ዓወት ስምዒት ይፈጥረልካ። ዓራት ምንጻፍ ብጣዕሚ ቀሊል እዩ፣ ግን ኩሉ ሰብ ኣይገብሮን እዩ። ንምንታይ ተልኩምኒ? ብርቱዓት ሰባት ዝገብርዎ ጥራሕ እዩ። ዲሲፕሊን ይሓትት። ወተሃደራት ብጣዕሚ ዲሲፕሊን ኣለዎም ምሽ? ትፈልጡ ተኾይንኩም ኣብ ዓለምና ዘለዉ ብጣዕሚ ዕዉታት ሰባት፣ ቢልዮነራት፣ ሚልዮነራት፣ እዚኣቶም ወይ ደቂ ወተሃደራት እዮም ወይ ከኣ ብወተሃደራዊ ስርዓት ሓሊፎም ኣለዉ ወይ ናይ ወተሃደር ዲሲፕሊን ኣለዎም። መብዛሕትኦም ናይ ኣሜሪካ መራሕቲ ሃገራት ብወተሃደራዊ ስርዓት ዝሓለፉ እዮም። ንሕና ድማ ወላ ወተሃደራት ኣይንኹን፣ ናይ ወተሃደር ዲሲፕሊን ግን ክህልወና ኣለዎ። ጽንዓት ክህልወና ኣለዎ። ዓራት ምንጻፍ ብጣዕሚ ቀሊል ስራሕ እዩ፣ ግን ዘገርም ዲሲፕሊን እዩ ዝህበና። ንህይወትና ትርጉም ይህቦ። ካልእ ግደፎ፣ ዓራትካ ምንጻፍ፣ ገዛኻ ምልዓል ንባዕሉ ዝፈጥረልካ ፍሉይ ስምዒት ኣሎ። ነዚ እዩ ድማ ውዕሎኻ ንምጽባቕ ዓራትካ ክተንጽፍ ዘለካ። ካልኣይ፣ ውዕሎኻ ዘጸብቐልካ ወሳኒ ተግባር ምስጋና ምጽሓፍ እዩ። ንግሆ ተሲእካ ዜና ምስ ትሰምዕ፣ ክብሪ መነባብሮ፣ ውግእ ወረ ውግእ፣ ጥሜት ገለ ምስ ትሰምዕ፣ ኦ ኣምላኸይ፣ ኣብ ሕማቕ ግዜ ተፈጢረ ኢልካ ምምራርካ ኣይተርፍን እዩ። ብህይወት ተስፋ ትቖርጽ፣ ብናብራ ተስፋ ትቖርጽ፣ ኣይተመስግንን ኢኻ፣ ተማርር ደኣ። ግን እኮ ተማርር ዘለኻ ብህይወት ስለ ዘለኻ እዩ። ኣብ መቓብር ዝሓደሩ ብዙሓት እዮም። ንስኻ ግን ሓንቲ መዓልቲ ተወሲኻትልካ። ተሲእካ ህይወት ተዋሂቡካ ኣሎ እሞ ከተመስግን ኣለካ። ምምራር ክትገድፍ ኣለካ። ንግሆኻ ምጅማር ዘለካ ብጣዕሚ ተመስግነሉ። ኣብ ህይወትካ ብጣዕሚ ዓቢ ቦታ ትህቦም ሰለስተ ነገራት ምምስጋን እዩ። እቲ ተመስግኖ ድማ እናጸሓፍካዮ ኺድ። ንምንታይ መሲልካ? ክትጽሕፍ ከለኻ እቲ ሓሳብ ስጋ እዩ ዝለብስ። ኣብ መሬት ይወርድ፣ ሓይሊ ይህልዎ። ምጽሓፍ ኣለካ። ከተመስግን ኣለካ። ውዕሎኻ ከጸብቐልካ እዩ። ሳልሳይ፣ ውዕሎኻ ብጣዕሚ ዘጸብቐልካ ነገር ፍኹስ ዝበለ ስፖርት ምስራሕ እዩ። ቅድሚ ሕጂ ብዙሓት ኣርእስትታት ኣልዒልና ኣለና። ኣብቶም ዘልዓልናዮም ሓሳባት ስፖርት ክትሰርሕ ከም ዘለካ ዘዘኻኽሩ ሓሳባት ሒዞም ኣለዉ። ስፖርት ምስራሕ ብጣዕሚ ወሳኒ እዩ። ኣብ ዘረባና ሕርቕርቖት ይንኪ፣ ጽቡቕ ስምዒት ከም ዝስምዓካ ይገብር፣ ምጭናቕ ተቋርጽ፣ ህይወት ፍኹስ ከም ዝብል ይገብር። ኣብ ህይወት ሓደ ሓደ ግዜ ስፖርት ዝሰራሕካሉ መዓልታትን ዘይሰራሕካሉ መዓልታትን ይፈላለዩ። ኣብቲ ዘይሰራሕካሉ መዓልቲ ትህኪቱ፣ ምስልቻዉ ኣይትኽእሎን ኢኻ። ዝኾነ ነገር ከም ዝጎደለካ ይስምዓካ። ስፖርት ዝሰራሕካሉ መዓልቲ ግን ፍኹስ ዝብለካ ዝኾነ መንፈስ ኣሎ። ጽቡቕ ስምዒት ከም ዝስምዓካ ዝገብር ስፖርት ምስራሕ ኣለካ። መዓልትኻ ብጣዕሚ ከጸብቖ እዩ። ራብዓይ፣ ውዕሎኻ ብጣዕሚ ዘጸብቐልካ ነገር ተስፋ ዝህቡ ነገራት ኣንብብ። ተስፋ ዝህቡ ነገራት ስማዕ። መዓልትኻ ዘበላሹ ዘይረብሑ ግዝያዊ ሓበሬታታት እዮም። ግዝያዊ እዋናዊ ነገራት እዮም። ርኢኻ፣ ናትና ህይወት ከም ጸሓይ እዩ። ጸሓይ ንግሆ እንክትወጽእ ኩሉ እዩ ዝሃርፋ። ስለ ተማሙቐና፣ ከመይ ዝበለት ደስ ትብል ጸሓይ እያ ወጺኣ፣ ብርሃና ኸኣ ክጥዕም እናበሉ ኩሉ ናብ ስርሑ ይኸይድ። ንትምህርቱ ይኣቱ። ሓደ ሓደ ሰብ እውን ወንበሩ ኣብ ደገ ኣውጺኡ ይመውቕ፣ ጸሓይ ይጽሎ። ጸሓይ ንፈትዋ ኢና፣ ኣብ ንግሆ ግዜ ማለት እዩ። ቁሩብ ርፍድ ምስ በለ ግን፣ ምንዳድ ምስ ትጅምር፣ ምሟቕ ምስ ትጅምር፣ ረስኒ ምስ ትፈጥር ግን ኩልና ምምራር ንጅምር። ዋይ እዛ ጸሓይ ሎምስ ገሊኣ ኮይና፣ ወሪዳ እምበር ኢልና ነማርር። በቃ ሙቐታ፣ ሓይላ የሕርቐና፣ የባሳጭወና። ኣብ ጽላል ኮይንና ከይተረፈ ንዓኣ ምርኣይ የጽልኣና። ክትረኽበና ኣይንደልን፣ ንምንታይ ተንድደና እያ። ብሓጺሩ ጸሓይ ሙቐታ ኣይንፈትዎን። ካብ ሰዓት 5 ክትዓርብ ምስ ትጅምር ኩልና ብፍትወት ንሪኣ። ምዕራብ ጸሓይ ንብል፣ ንሰኣል ንብል፣ ዳግማይ ንፈትዋ። ክንድቲ ከም ዘይጸላእናያ፣ ክንድቲ ከም ዘይረገምናያ ዳግማይ ምፍታዋ ንጅምር። ክትዓርብ እያ፣ ክትሃድመና እያ፣ ክመሲ እዩ ንብል። ተዘይዓርብ፣ ከምዚኣ ተትጸንሕ ንብል። ጽባቐኣ ንፈትዎ፣ በቃ ኣይተንድደናን። ክትጽብቕ ንብል። ህይወት ከምኡ እያ። ንግሆ ጸሓይ ንምሟቕ ከም ትወጾ፣ ኩሉ ግዜ ኣብ ቁልዕነት፣ ኩሉ ቆልዓ ሕጉስ እዩ። ጭንቀት የብሉን፣ ሓሳብ የብሉን። ኩሉ ቆልዓ ዝደለዮ ይሓትት፣ ዝደለዮ ነገር ይረክብ፣ ይበኪ፣ ይሕጎስ፣ ይጻወት። ናይዛ ዓለም ሓሳብ፣ ናይዛ ዓለም ጭንቀት የብሉን። ኣብ ቁልዕነት ዕድሜኻ፣ ዕድሜኻ ናብ ቀትሪ ምስ ዝደፍኣካ፣ መንእሰይ ምዃን ምስ ትጅምር፣ ሓላፍነት ምስ ትስከም ግን፣ ከምታ ጸሓይ ምምራራ ትጅምር። ናብራ ህይወት ከቢድኒ ትብል። ገንዘብ ምርካብ፣ ሓዳር፣ ፍቕራዊ ርክብ፣ ቤተሰብ ምምሕዳር ምባል ትጅምር። ምምራር ትጅምር። ነዚ ዝነግረኩም ዘለኹ ኣርእስቲ ዝሰምዕ ዘሎ መብዛሕትኡ መንእሰይ ዝብል እምነት ኣለኒ። ስለዚ ንዓኻ ህይወት ቀትሪ እዩ ዘሎ። መብዛሕትኡ ሰብ ሓላፍነት ኣለዎ። ስለዚ ኣብ ግዜ ንእስነትኩም እትሰምዕዎ ዘረባ ዘማርሩን ህይወት ንኽትጸልኣ ዝገብሩ ነገራት እንተኾይኖም፣ ንስኻ ንቕድሚት ኣይትቕጽልን ኢኻ። ተስፋ ዝህብ ነገር ክትሰምዕ ኣለካ። ህይወትካ ብተስፋ ክምላእ ተስፋ ዝህብ ክትሰምዕ ኣለካ። ጽቡቕ ተዘይሰማዕካ፣ ጽቡቕ ጽቡቕ ተዘይሓሰብካ፣ ጽቡቕ ተዘይኣንቢብካ፣ ጽቡቕ ኣይገጥመካን እዩ። ዘይዘራእካዮ ኣይትዓጽድን ኢኻ። እሞ እንታይ ይሓይሽ? ተስፋ ዝህብ ካበይ ክረክብ እንተ ኢልካ፣ መጽሓፍ ቅዱስ ኣንብብ፣ ቁርኣን ኣንብብ፣ መንፈሳውያን ሓሳባት ስማዕ። ናይዛ ዓለም ኮንትነት ጥራሕ ዘይኮነ፣ ተስፋ ዝህቡ፣ ብሓጎስ ዝመልኡ ነገራት ስማዕ። ናይ ህይወትካ ቀትሪ ምሕላፍ ዘለካ ኮንቱ ነገር ብምስማዕ ኣይኮነን። ተስፋ ብዝህቡ ነገራት መዓልትኻ ብምጽባቕ እዩ።